ተበጊስና ህዝቢ ትግራይ መሬቱ ክሕዝ ኣለዎ። ህዝቢ ኤርትራ ዋጋ ዝኸፈለሉ ዓዱ ክሕዝ ኣለዎ። ትግራይ ከም ሃገር ክትከውን እዩ። ኤርትራ ድማ ዓዲ ሕጊ፣ ዓዲ ስርዓት ክትከውን እዩ። ዓዲ ሕጊ፣ ዓዲ ስርዓት፣ ትግራይ ከም ሃገር፣ ክልቴና ናይ ሓንቲ ሳንቲም ክልተ ገጽ ሓቢርና ንቃለስ። እዚ መቃለሲና፣ እዚ መቃለሲና፣ መቃለሲ ዕላማና እዚ እዩ። እዚ ንኹሉ ንጹር ክኸውን ኣለዎ። ንሕና ሰብ ኣይቀተልናን ሰብ ኣይዓመፅናን ብዘይከውን ኣየበና። ኣብ ማእኸል ቤቱ ትግራዋይ ውርደት መፂዎ። ኣብ ማእኸል ቤቱ መፂኻ ህግደፍ እዚ ኩሉ ግፍዒ ይገብር ኣሎ። ሎሚ ብጓሂ ንዝክሮ ኣለና። ናትና ክሪስማስ፣ ናትና ኣውደ ዓመት ብጓሂ ንዝክሮ ኣለና። ደሓር ግን ናይ ግዜ ሕቶ እዩ። ድርብ ዓወት ኮይኑ ክመጽእ እዩ። ንዑ ኸኣ ንቃለሰሉ ኣለና፣ ዋጋ ክንከፍለሉ ኢና። ተስፋ ንገብር። እዚ ሓደ እዩ። ካልኣይ፣ ህዝቢ ኤርትራን ህዝቢ ትግራይን ጽልኢ የብሎምን። ህዝብታት ጽልኢ ከም ዘይብሎም፣ ክልቲኡ ህዝቢ ቂም ከም ዘይብሉ፣ ዶብ ምስ ተኸፍተ ተዳቒሱ እዩ። ቂም ዘለዎ ንህግደፍ ዝመስል ሰብን ኣምሓራይን እዩ። ህዝቢ ትግራይ ምስ ህዝቢ ኤርትራ ጽልኢ የብሉን። ህዝቢ ኤርትራ ምስ ህዝቢ ትግራይ ጽልኢ የብሉን። እዚ ኸኣ ካልኣይ መበገሲና እዩ። ኣብ መንጎኦም ጽልኢ ነይሩ እንተዝኸውን፣ ኣብ መንጎ ጽልኢ ትኣቱን ኢኻ። ኣብ መንጎ ህዝቢ ጽልኢ የለን። ግን ሎሚ ገጢምና ዘሎ ጸገም ሽግር፣ ነቲ ጽልኢ ዘይብሉ ህዝቢ ጽልኢ ምትካል ተጀሚሩ ኣሎ። 100 ዓመት ጽልኢ ተተኺሉ መንቂስዎ። ሰውራ ኤርትራን ህወሓትን ኣማህሚኖሞ። ተመሊሱ ኢሳያስ ተኺልዎ። ተመሊሱ ኸዓ ሕጂ ይተኽሎ ኣሎ። ንሕና ንዑ ከነውፅእ፣ ንሱ ንዑ ክተክል ንረባረብ ኣለና። ጽልኢ ከንመንቁስ፣ እሱ ጽልኢ ክተክል ንረባረብ ኣለና። ቃልስና ንሱ እዩ። ኢሳያስ ንህዝቢ ትግራይ ወሪርዎ፣ ካብ ጌቱ ኣውፂዎ፣ ከቢድ ብረት ገይሩ ሃሪምዎ፣ መመኽኔታ ገይሩ ጥፊእዎ፣ ብገዝኡ ባላሽዎ፣ ኣብ ጸልማት ከም ዝነብር ገይርዎ፣ ንብረቱ ይራስዮ ኣሎ፣ ኣንስቲ ይዕምጸን ኣሎ፣ መንእሰያት ኣብ ጎደና ክቕተሉ ዝዓበየ እጃም ጠንቂ ቀዳማይ ኮይኑ። እንታይ ረቢሑ? እንታይ እዩ ረብሑ? ፖለቲካሊ ረብሓ የብሉን፣ የብሉን። ንታሪኽ ረብሓ የብሉን። ዝፈድዮ ሕነ የብሉን። ዋላ ሓንቲ ትርጉም የብሉን። እቶም ንዕኡ ወቒዑ ኢሎም ምስኡ ዝስዕስዑ ዘለዉ ሰባት ከኣ ካብኡ ብዝገደዱ። ህዝቢ ኤርትራ ካብ ጥፍኣት ናይ ህዝቢ ትግራይ ረብሓ የብሉን ኣፍሊጡ እዩ። እቲ ስርዓት ግን ዋላ ዝገብሮ ዘሎ ሕማቕ ተግባር ረብሓ የብሉን፣ ኣይረብሕን እዩ፣ ረብሓ ኣይረክብን እዩ ካብኡ። ኢትዮጵያ ኣብ ልዕሊ ህዝቢ ትግራይ ትኣልኮ ዘላ ደም ክብትና እዩ። ኣምሓራ ጽልኡ ሎሚ ዘውፅኦ ዘሎ ኣምሓራ ኣበይ ከም ዝኣቱ እንድዒ። ናይ ኣዋርሕ ሕቶ እዩ፣ ኣበይ ከም ዝኣቱ እንድዒ። ሱዳን ስጋብ ጎንደር ተጸጊዕዎ ኣሎ። ሎማዓንቲ ብዓረብ ጽሒፉ ኣሎ ኮነሬል ኣብይ። ብዓረብ ዝጽሕፍ ዘሎ የዕራብ ሃገራት መታን ክሰምዕዎ እዩ። ኣቓልብኡ እቲ ዝገረመኒ ናይ ጉሙዝ ናይ ትማሊ ዘጋጠመ ቅትለት ወያነ ቀቢረዮም እየ፣ ስዒረዮም እየ፣ ቀቲለዮም እየ ኢሉ ከም ዘይተዛረበ ኢድ ኣለዎም ኢሉ ትማሊ። ካበይ? ካብ መሬት ተሲኦም መቓብር ፍሒሮም። ፖለቲካዊ ውድቀት እዩ። ሎሚ ንመጀመርያ ግዜ ንግብፂ ወቕሳ ጀሚሩ። ከምቲ ዝበልኩኹም ኣነ ሓሰብኩን ከም ኣጋጣሚ ምስ ከፈትኩ እየ ረኺበዮ። ናይ ረቢ ጠጠው ዘይብለሉ ምኽንያት ተመስገን። ዕላማ ናይ ሱዳን መሬት ኣይኮነን። መሬት ኣይኮነን። መሬት መተማ ኣይኮነ፣ ጋላባት ኣይኮነ፣ ብድሕሪ ዝመጽእ መሬት፣ ሰፊሕ መሬት ናይ ሕርሻ ኣይኮነን። ኣባይ፣ ዕላማ ኣባይ። ካብ ሎሚ ዝጥዕም ግዜ ከኣ የለን። ንሕና ኤርትራውያን ተጋሩን ከኣ ኢትዮጵያ ብዓባያ ዝኸሓደትና ካብ ኣባይ ረብሓ የብልናን። ዝኸሰርና እንተሊና ንሕና ኢና። ዝኸሰረ እንተሊ ትግራዋይ እዩ። ግን ኣባይ ዝጠፍእ እንተኾይኑ ይጥፋእ። ድሕሪ ሕጂ ንህዝቢ ትግራይ ኢትዮጵያ ኣይናቱን እያ። ካብ ኢትዮጵያ ኤርትራ ትቐርቦ፣ ካብ ካብ ኢትዮጵያ ሱዳን ትቐርቦ ንህዝቢ ትግራይ። ተወዲኣ። ስለዚ ኣያታትና ኣለዉ፣ ህዝቢ ትግራይ ኣብ ቦትኡ ኣሎ፣ ኣብ ደገን ኣብ ውሽጥን ኩሎም ብኽያት ንሪኦም ኣለና። ንናይ WHO ናይ ዓለም ለኸ ናይ ጥዕና ጀነራል ዳይሬክተር ዶክተር ቴድሮስ ኣድሓኖም ሎሚ ብወግዒ ወቒስዎ ኣሎ። ኣብዚ ኢዱ ይኣቱ ኣሎ ኢልዎ። ኖ፣ ኣብዚ ኢዱ ዝኣተወ ኣብይ እዩ። ኣብዚ ኢዱ ዝኣተወ ኢሳያስ እዩ። ንሳቶም ኢድ ከእትዉ ከለዉ ነውሪ እዮም። ንሱ ኸዓ ንዓዱ ክሰርሕ ከሎ፣ ዝጠፍእ ዘሎ ህዝቡ ክማጎት ከሎ ኸዓ ጌጋ እዩ። ኣብ ብኽያት ኣትዮም ኣለዉ። ኣስፋሕ ኣቢልና ካልእ መዓልቲ ብመደብ ገይረ ክዛረበሉ እየ። የቐንየልና። ኣቲኹም ክትሰምዑ ናይ ተመስገን ተስፋ ይገብር፣ ይዕድመኩም። ትግራዋይ ኣዲኡ እንዳተዓመፀት ሓሙሽተ ደቃ ተቐቲሎም ንዓ ገዲፎማ ክኸዱ፣ ናይ WHO፣ ናይ ዶክትሬት፣ ናይ ፕሮፌሰርነት ክረኣዮ ይክእል። ናይ ብሓቂ። ትግራዋይ ኣብ ሓንቲ ማእዶ ተጠርኒፉ ይሰርሕ ኣሎ። ኣብቲ ናተይ ከውርደልኩም እየ። ተኸታተሉ ኢኹም ተመስገን። ትግራይ ኣያታታ። ብጣዕሚ ክስማዕ ዝግብኦ እዩ። ኦኬ፣ ሰዲደዮ ኣለኹ። ዳሕራይ ቀስ ኢልኩም ተኸታተልዎ። ስብሓንላህ፣ ኣነስ ኣይሓሰብክዎን ነይረ ኣብቲ ናተይ ፕሮግራም እየ ክኣቱ፣ ግን ነጥቢ ነጥቢ ዘለዎ ልዒሉ። ኩሉ ረብል ዓለሚን ክለዓል ዝግብኦ፣ ክዝረብ ዝግብኦ ኣብቲ ዝኾነ ሰዓት ተዘሪቡ። ኣነ ከምቲ ናቱ ገይረ ከማን ምናልባት ብጣዕሚ ጽቡቕ ፕሮግራም እዩ ዘለዎ። ኩሉ ግዜ ካብ ጅመር ኣትሒዙ ፖለቲከኛ ኣይኮነን ተመስገን። ካብ ኩሉ እዩ ዝውለድ፣ ካብ ክልቲኡ ቦታ እዩ ዝውለድ ከዓ። ፍርቂ ጎኑ ኤርትራዊ እዩ፣ ፍርቂ ጎኑ ትግራዋይ እዩ። ናይ ኩሉ ስለ ዘሕመሞ ዘሎ እዩ ዝዛረብ ዘሎ። እዚ ግን ካብ መጀመርታ ጀሚሩ ናይ ለባማት፣ ናይ በላሓት፣ ናይ ሓዋሲ ብጣዕሚ እየ ዘመስግኖ። ቴሌፎን እውን ተደዋዊልና ተዛሪብና እንዲና፣ ከመስግነኒ ኢሉ ደዊሉለይ። ኣነ እየ ከመስግኖ ዝግብኣኒ፣ ምክንያቱ ኣብዛ ሰዓት እዚኣሲ ከምቶም ሕቆ ዝሃቡ ዘይኮነ፣ ወላ ንዓይ ይምልከተኒ ብክልቲኡ ጎነይ ክንደይ ጸርፍን ክንደይ ውርደት እዩ ዝመጾ ንዕኡ ከማነ። ግን እዚኣቶም እዚኦም ናይ ሰናይ ተግባር ዝፈትዉ ህዝቢ ግን ኩሉ ግዜ ክንደጋገፍ ኢና። ንጽቡቕ ዝሰርሑ ሰባት ኩሉ ግዜ ሳፖርት ክንተሓጋገዝ ኢና። ከምቲ ልክዕ ናይ ሸይጣን ስራሕ ዝተሓጋገዙ ዘለዉ፣ ንሕና ከዓ ነቲ ጽቡቕ ንምነየሉ ነቲ ህዝብታት፣ ኩሉ ህዝቢ ተፋቒሩ፣ ተራዳዲኡ፣ ልክዕ ከም ዝገለጾ እዩ። ሕጂ ብዙሕ ቅርሕንቲ እዩ ዝመጽእ ዘሎ፣ ብዙሕ ሽግር እዩ ዝመጽእ ዘሎ፣ ግን ክሓልፎ እዩ። ጽባሕ ንጎሆ ሓሊፉ ከዓ ንዕኡ እቲ ሕማቕ፣ እቲ ጽቡቕ፣ እቲ ሰናይ ግብሪ ነቲ ሕማቕ ግብሪ ክስዕሮ እዩ። ንግዚኡ ግን ጋና ክንሓመሉ ኢና። ንግዚኡ ግን ጋና ክንሕሰየሉ ኢና። ክንጉሂ ኢና፣ ክንበኪ ኢና፣ ክስምዓና እዩ። እዚ ከዓ ማንም ሰብ መሰልና ንክስምዓና ኣይሰማዓኩም ዝብለና ሰብ ከዓ ኣይንፈቕደሉን ኢና። ኣይንፈቕደሉን ኢና። ኩሉ ክንሕልፎ ኢና። ግን ሓሊፍናዮ ግን ኣብኡ ምስ ተዋጻናዮ ግን ከምዚ ሓሚምካ፣ ሓሚምካ፣ ሓሚምካ ናብ ጥዕና ትበጽሕ፣ ከምኡ ኢና ክንሕልፎ። እዚ ግን መብትና ነዚ ጓሂ እዚ ከማናይ ክኽልክለና ሰብ ኣይክእልን እዩ። ኣጆኹም ዝብለና ጥራይ ኢና ክንሰምዕ እንደሊ ሕጂ። ሙሽ ሓሰውቲ፣ ሙሽ ኣይኮነን እዩ ዝብሉና ግን ኣይንሰምዕን ኢና፣ ኣይንደልን ኢና። ኣፍኩም ሒዝኩምና ሱቕ በሉ። ስለዚ የቐንየልና ተመስገን። ክንምለስ ኢና ናብቲ ነጥቢ ናህና። ንምንታይ እዩ ኣብርሃ ንማካ ከፍርስ ሓሳብ ገይሩ ማለት እዩ? أراد الأحباش وهم يدينون بالمسيحية نشر هذا الدين في جزيرة العرب، خاصة بعدما رأوا من تقديس العرب لمكة والمسجد الحرام وتقديمهم القرابين والنذور والهدايا التي إلى سدنة المسجد والقائمين بأمره. ሕጂ እዚኦም ኣብ የመን ዝነበሩ ማለት እዮም፣ ሓበሻ ምስ ረኣዩ ብዛዕባ መካ ሰሚዖም። እዚኣ መካ ትበሃል ሲ ካብ ዓለም ምሉእ መጺኦም ሲ ናብኣ ይኸዱ። ናብኣ ሲ እንታይ ሽሙ እዚ ሃዳያታት ሒዞም፣ እዚ ውህብቶ ሒዞም ይኸዱ። ኣብኡ ከምዚ እምነት ስለ ሕጂ ኣብቲ ዓለም ውድድር ኣሎ እንዲ ናይ ዝኾነ ነገር። ከምኡ ምስ ረኣዩ እምበኣር ንሕና ንምንታይ ንሕና ንየመን ከምኡ ዘይንገብራ፣ ንምንታይ ንሕና ከምኡ ዘይንገብር ኢሉ ሓሲቡ ማለት እዩ። ከምኡ ምስ ሓሰበ ምስ ረቢ እዩ። ሕጂ ንሱ ሓይሊ ናይ ደቂ ሰባት ዘይኮነ ሕጂ ናይ ሓይሊ ናይ ፈጣሪ እዩ። ምስ ሓይሊ ፈጣሪ ማንም ዝኽእሎ የለን ማለት እዩ። ወላ እኳ እቶም ዝሓየሉ ዝነበሩ ይኹኑ ዳ ኣብቲ እዋን እቲ እምበር እንታይ እዮም ተሓሳቦም፣ ንሕና በቃ እምበኣርከስ ክርስትና ስለ ዝነበረ ወይ ድማ ናሳራ ስለ ዝነበሩ ንሳቶም ኣብ ኩሉ ዓለም ከስፋሕፍሕዎ ደልዮም፣ ኣብ ኩሉ ከምቲ ኩሉ ግዜ ዝግበር ማለት እዩ። ድሕሪ ሪኢኹሞ ኣልሕሩብ ሰሊብያ ተባሂሉ ቅድሚ ሕጂ ኣብዚ ኤውሮጳ ነይሩ ማለት እዩ። እዞም መስቀላውያን ዝተፈላለየ ዓዲ ከይዶም ክንደይ እስላም ቀቲሎም ክንደይ ከስፋሕፍሑ ፈቲኖም ይርከብ እዩ። ያኒ ኣብ ታሪክ ወዲ ደቂ ሰባት ሲ ዘይግበር ነገር የለን። ወላ ብድሕሪ ረሱል ሰለላሁ ዐለይሂ ወሰለም፣ ድሕሪ ኩለፋ ራሺዲን፣ ድሕሪ እቶም ካልኦት ናይ ከምዚ ሕጂ ናይ ገዛእቲ ምስ ኮኑ፣ ናይ ዓለማውያን ጥራይ ምስ ኮኑ፣ ኣብኦም ከማነይ ክንደይ ግፍዒ ተገቢሩ እዩ። ክንደይ ብሽም እስልምና እውን ክንደይ ግፍዒ ተገቢሩ እዩ። ዘይተገበረ ኣይኮነን። ኣብ ኩሉ ታሪክ ኣሎ እዩ። ብጀካ እቲ ረቢ ዝፈርሕ እዩ ጥራይ ዝዕገስ እምበር፣ ካልእ ኣብዚ ከምዚ ምስ በፅሐ፣ ኣብ ፖለቲካ ምስ በፅሐ፣ ኣብዚ ናይ ስልጣን ማለት እየ፣ ኣብ ስልጣን ምስ በፅሐ ብሕልፊ ትጋገ ኣለኻ ዝብሎ እንድሕር ዘይረኺቡ፣ ኩሉ ኣሜን ኣሜን ዝብል እንድሕር ኮይኑ፣ ሽግር እዩ ዝበፅሕ ማለት እዩ። ስለዚ እቶም ናይ መካ ዝከባኸብዎ ዝነበሩ ከዓ መዓት ገንዘብ መዓት ሓገዝ ይመፆም ስለ ዝነበረ፣ ዋ ንሕና ስታ ከይብለና ኢሎም ማለት እዮም ንሳቶም ከዓ። فقام أبرهة ببناء كنيسة في صنعاء باليمن سماها لقيس، عفوا، القليس፣ ኣልቁለይስ ትበሃል ፀዊዑ። ቤተክርስትያን፣ ዓቢ ቤተክርስትያን ኣብ የመን ሰሪሑ። እንታይ ዝፀዊዕዋ ሽማ ከዓ ኣልቁለይስ ኢሉ ኣውፅኡላ ሽማ። ድሕሪኡ لم يرى مثلها في زمانها بشيء من الأرض، قد سخر أهل اليمن في بنائها كما استذلهم حتى إنه كان يقطع يد العامل إذا طلعت عليه الشمس ولم ينتهي من عمله. ثم كتب أبرهة إلى النجاشي: أنني قد بنيت لك أيها الملك كنيسة لم يبن مثلها لملك قبلك. فقد بذل أبرهة ما استطاع من العناية حتى إذا نقل إليها من قصر بلقيس الأعمدة من الرخام المجزع والحجارة المنقوشة بالذهب، كما نصب فيها الصلبان من الذهب والفضة ومنابر من العاج والأبنوس، ودعا الناس إلى الحج إليها. ثم قال للنجاشي: ولست بمنته حتى أصرف إليها حج العرب. ሕጂ እንታይ ገይሩ ማለት እዩ? ኣብርሃ ዘየውፅኦ ገንዘብ ዘይገበሮ የለን። ነዛ ቤተክርስትያን እዚኣ ኣብ ዓለም ከምኣ ቤተክርስትያን ኣይነበረትን። ኩሉ ሓታ እቲ ሰራሕተኛ፣ እቶም ሰራሕተኛ ዝሰርሑ ዝነበሩ ሲ እቲ ዝኣዘዞም ስራሕ ኣብቲ መዓልቲ እሱ እንድሕር ዘይወዲኦም ኢዶም ይቆርፆም ነይሩ። ምክንያቱ በቃ ብፍጥነት ብፅቡቅ መንገዲ ገይሩ ክሰርሕዎም ኣለዎም። ብርነት እዩ፣ እንድሕር ሓደ ዝገዝአካ ኮይኑ ድላይ እዩ ዝገብረካ ማለት እዩ። ድሕሪኡ እቲ ናሃታ ናይታ ኣልቆለይስ ትበሃል ቤተክርስትያን እንታይ ገይሩ ማለት እዩ? እዚ ዘይበሃል ብወርቂ ተሰርሐ መስቀላት ድዩ፣ እዚ ሱልባን ዝበሃል፣ ሱልባን መስቀል ማለት እዩ። ከመይ ዝኣምሰለ በበይ ዓይነቱ ኣምፂዎ ማለት እዩ። ኣብቲ ናይ፣ ዓፍወን፣ ኣብቲ ናይ ንጉስነት ናይ ሰባእ ዝነበረ ከዓኒ ጸለ ኣይከኣለን። ኦኬ፣ ኣበይ መፅእ ይከኣለን? طيب፣ በዚ ክሪኦ እንደ ደልየ ድምፂ ፅቡቅ ኣሎ ይበልኩ ሓተትኩምን። ስለዚ እንታይ ገይሩሉ ማለት እዩ? ወርቂ ዝበሃል እዚ በቃ ዘይበሃል ብጣዕሚ ፅቡቅ ገይሩ ሸሊምዋ በዝኾነ ኮይኑ፣ ድሕሪኡ እቲ ሰብ ኩሉ ናብኡ ሓጅ ንክመፅእ፣ ንክሕጅጅ ናብኡ ክመፅእ ማለት እዩ ዓዲሙ። فلما ልክዕ ከምቲ ናብ መካ ዝኸይድስ ናብ የመን ንክመፅእ ማለት እዩ። فلما تحدثت العرب بكتاب أبرهة ذلك إلى النجاشي፣ ናብ ነጃሺ ልኢኹሉ ማለት እዩ። ኣነሲ ከም ዝኣምሰለ ተራእዩ ዘይፈልጥ ቤተክርስትያን ሰሪሐልካ ኣለኹ፣ ንጉስ ርእይዎ ዘይፈልጥ ቤተክርስትያን ሰሪሐልካ ኣለኹ። ከምዚ ዓይነት ኩሉ ሰብ ከዓ እንዳመፀ ናብኡ ሓጅ ክገብር ንክሕጅጅ ማለት እዩ። ከምዚ ናብቲ ቦታ እሱ፣ ኩሎም ክርስትያን ዘቦኦም ኣብ ዓለም ዘለዉ ናብኡ ከም ሓጅ ገይሮም ንክመፁ ፀዊዕዎም ማለት እዩ። فلما تحدثت العرب بكتاب أبرهة إلى النجاشي غضب رجل من النسأة። ሕጂ እቶም ዓረብ ሰሚዖም ማለት እዮም። ሕጂ ቅድሚ እስልምና እዩ እዚ። ረሱል ሰለላሁ ዐለይሂ ወሰለም ተወለደሉ ግዜ እዩ፣ እስልምና ኣይነበረን። እዚ ቅድሚ እስልምና እዩ ክትፈልጡ ዘለኩም። ድሕሪኡ ካብቶም ዓረብ፣ ሽዑ ኣቶም ዓረብ ከዓ ዝፍለጡ ዝነበሩ በቲ ናሃቶም ጠባይ፣ ብዙሕ ፅቡቅ ነይርዎም፣ ብዙሕ ከዓ ሕማቅ ይገብሩ ነይሮም እንድዮም። ሕጂ ካብዞም፣ እዚ መስጊድ እዚ ከዓ በይቱል ሓራም መስጊድ ማለት እዩ። ቀሊል መስጊድ ኣይኮነን። ካብ ቀደም ኣትሒዙ፣ ኣበይ ክሰርሐለይ ኣይከኣለን፣ ስብሓንላህ። طيب፣ ፈፂሙ ተራእዩ ዘይፈልጥ፣ እዚኦም ከዓኒ ኣይለመዱን። ኣይፈልጥዎን እዮም። እዚ ነገር እዚ ከምዚ ሰሚዖም ኣይፈልጡን። ከምኡ ምስ ሰምዑ እምበኣር ንመካ ክትድፈር ወይ ድማ መካ ንኽተርፍ ምስ ሰምዐ እንታይ ገይሩ? ሓደ ካብኣቶም፣ ካብቶም ህዝቢ ዝነበሩ ማለት እዮም። فلما تحدثت العرب بكتاب أبرهة ذلك غضب رجل من النسأة። እዚ ኣነስኣ ዝበሃል ካብኣቶም ሓደ እዚ ሰብኣይ እዚ ሓሪቑ ማለት እዩ። النسأة هم الذين ينسؤون الشهور على العرب في الجاهلية، فيحلون الشهر من الأشهر الحرم، ويحرمون مكانة الشهر من أشهر الحل، ويؤخرون ذلك في الشهر. وقد أنزل الله تعالى: إنما النسيء زيادة في الكفر يضل به الذين كفروا يحلونه عاما ويحرمونه عاما ليواطئوا عدة ما حرم الله። ስለዚ እዚ ከዓ ብዛዕባ እዚኦም ሰባት እዚኦም ዝገለጸ ቁርኣን እዩ። ምስ ሓረቐ እንታይ ገይሩ? እንታይ ገይሩ ማለት እዩ ሰብኣይ እዚ? እንታይ ገይሩ? من بني كنانة ዝበሃል እዩ። بن خزيمة قال ابن إسحاق: فخرج الكناني حتى أتى القليس። ከይዱ ናብታ ቤተክርስትያን ቁለይስ ትበሃል ከይዱ ምስ ከደ ማለት እዩ። وكأنه متعبد። ንሱ ሕጂ ከምዚ ኣማኒ ኮይኑ ኣትይዎም ማለት እዩ። ናብ እቲ ዓረብ ኣማኒ መሲሉ ኣትዩ። حتى إذا جن الليل وخلا المكان። ለይቲ ምስ ኮነ ጥርሑ ቦታ ምስ ተረፈ ሰብ የለን ምስ ከደ፣ قام يبعث بأثاث الكنيسة ويلطخ جدرانها بالقاذورات። ሕማቕ ስራሕ ሰሪሑ ማለት እዩ። فلما علم أبرهة፣ ለይቲ ተሲኡ ማለት እዩ። ኩሉ ሰብ ምስ ከደ ሰገራ ሸይኑ ኣብኡ ማለት እዩ። ነቲ ቦታ ዘሎ ኩሉ ኣበላሽዎ ኸይዱ፣ ጸይቁሎም፣ ጺቕይቕ ኣቢልዎ ኸይዱ ማለት እዩ። ድሕሪኡ ሰሚዑ፣ ኣብርሃ ምስ ሰምዐ፣ እዚ ሰብኣይ እዚ ከምዚ ገይሩ ምስ ሰምዐ፣ فذلك في الصباح፣ ንጎ ምስ ሰምዐ፣ أقسم ليهدمن الكعبة። ሕጂ ስቕ ኢሉ ካብ መጀመርታ ነታ ማካ ከፍርሳይ ሓሳብ ኣይነበሮን መጀመርታ። እታ ቁለይስ ትበሃል ቤተክርስትያን ዝገበራ ኩሉ ሰብ ናብኡ ክመጽእ ኢሉ ሰሪሕዋ። እዚ ሓደ ሰብኣይ ከዓ ካብቶም ዓረብ መጺኡ ከዓኒ ነዛ ቤተክርስትያን ጸያይቕዋ ኸይዱ። ድሕሪኡ ኣብርሃ ምስ ሰምዐ ብጣዕሚ ተናዲዱ፣ ሓሪቑ ማለት እዩ። እምበኣርከስ ናቶም ማካ ከፍርሶ ኢሉ ወሲኑ ማለት እዩ። እዚ ጠብዓን እዚ ናይ ረቢ ተኽጢጥ እዩ። ንምንታይ እዩ እዚ ኩሉ ዝመጽእ ዘሎ? ረሱል ሰለላሁ ዐለይሂ ወሰለም ጋና ከይተወለደ እቲ ኩነታት ዝነበረ ብዓለም ኣብ ታሪኽ ይኣትው ኣሎ። ምክንያቱ ናይ በዓል መካ ናይ ዓለም ብምሉኡ ሓድሽ ታሪኽ እዩ ዝመጽእ ዘሎ። ሓድሽ ታሪኽ ስለ ዘሎ እዚ ኩሉ ሕክማ ናይ ረቢ እዩ። ናይ ረቢ ተኽጢጥ እዩ፣ ናይ ሰብ ተኽጢጥ ኣይኮነን፣ ሰብ ዝገበሮ ኣይኮነን። ረብል ዓለሚን ሲ ነዚ ዝውለድ ዘሎ ነቢ፣ መጠረሽታ ነቢ፣ ንዑ እንዳዘጋጀወሉ ነይሩ ብዙሕ ነገር ማለት እዩ። ዓመል ፊል ከዓ ከምዚ ሕጂ ቆልዓ ተወሊዱ ናይ ዓመት ዝፀሓፈሉ ስለ ዘየለ ኣብቲ እዋን እቲ ብምንታይ እዩ? ብዘመን እከለ በዓል ኣደይ ክውለዳ ከለዋ ብዘመን እከለ፣ ብዘመን እከለ ተወሊድና ይብላ ነይረን። ብከምኡ ስለ ዝኾነ እዚኣ ዓመል ፊል ትበሃል ከዓኒ ብጣዕሚ ኣገዳሲት ታሪኽ ኮይና ሽዑ ተወለደላ ረሱል ሰለላሁ ዐለይሂ ወሰለም ነይራ ማለት እዩ። ሕጂ ይውስን ማለት እዩ። ኣብርሃ እንታይ ይብል? እምበኣርከስ ኣነ እዚ ከምዚ ተረኺቡ ዘሎ ኢሉ ምስ ሰምዐ፣ ንንግኡ ማለት እዩ፣ ከፍርሶ ኣለኒ ኢሉ ወሲኑ። وجهز لذلك العدة والعديد من الحبشة وخرج معه الفيلة። ዘይበሃል ወታደር ኣዘጋጅዩ፣ ሓርማዛት ዘይበሃል ኣዘጋጅዩ። وقيل كان جيشه جيش عرمرم وصل عددهم إلى 60,000 ليهدم الكعبة። ዳርጋ 60,000 ዝኾኑ ጄሽ ወይ ድማ ወታደር ዓረምረም ዝበሃሉ ማዕረ ከምኡ በፂሖም፣ ሓርማዛት ከዓ ዳርጋ 20 ሓርማዛት፣ ሓያላት ሓርማዛት ኣዘጋጅዮም ማለት እዮም። ሓደ ካብቶም ሓርማዝ ዝዝከር ኣይፍርስን ኢሉ ዝኣበየ ሓርማዝ ኣሎ ማለት እዩ። ኩሉ ግዜ ዝዝከር ኣብ ታሪክ ማለት እዩ። ليهدم الكعبة بالإضافة إلى الأقيال። ኣቅያል ማለት ከዓኒ إلى الأقيال. فلما سمع العرب بذلك أعظموه وفظعوا فيه ورأوا جهاده حقا عليهم حين سمعوا أنه يريد هدم الكعبة بيت الحرام። ዓረብ ሰሚዖም ማለት እዮም። እምበኣርከስ ከም ዝኣምሰለ ኣብርሃ ይመጽእ ኣሎ፣ ንመካ ከፍርሳ ክዋጋኣኩም ምስ ሰምዑ ወሲኖም። ንሳቶም ከዓ ስቕ ኢሎም ንጸበዮ፣ ደሓነይ ይበድለና ከም ድላዩ ኣይበሉን። ክንቃወም ኢሎም ወሲኖም ማለት እዮም። ጋና ከይመጸ ከሎ ክንቃወም ኢሎም ክዋግእዎ ወሲኖም ማለት እዮም። ድሕሪኡ أنه يريد هدم الكعبة። ድሕሪኡ فخرج إليه رجل من أشراف أهل اليمن وملوكهم يقال له ذو نفر። ሓደ ካብኣቶም ማለት እዩ። فخرج إليه رجل ካብቶም ናይ የመን ሹረፋ ኣለዉ ዝበሃሉ፣ እቲኦም ኤሊት ዝበሃሉ ማለት እዮም። ሓደ ذو نفر ዝበሃል ወፂኡ፣ فدعا قومه من أجابه سائر العرب إلى حرب أبرهة። ኩሉም ፀዊዕዎም ኢልዎም፣ እምበኣርከስ ንሕና ኩላትና ንዘጋጀው ንኣብርሃ ንዋጋእ እዩ ኢሎም ማለት እዮም። وجهاده عن بيت الحرام፣ ንበይተል ሓራም ከዓ ንሕና ንከላኸለሉ። በይተል ሓራም እዩ ዝበሃል መካ ወይ ድማ ኣልሓራም። وما يريد من هدمه وإخرابه، فأجابه إلى ذلك من أجابه، ثم عرض له فقاتله، إلا أن ذو نفر انهزم هو وأصحابه. ስለዚ እቶም ሕራይ ኢሎም ምስኡ ክንዋጋእ ኢና ዝበሉ ሰባት ተዋጊኦም ምስኡ፣ ግን ስዒርዎም፣ ኣይከኣልዎን፣ ስዒርዎም ንሱ ማለት እዩ። انهزم፣ እዚ ሰብኣይ እዚ ምስቶም ዝነበሩ ተሳዒሩ። وأخذ أبرهة أسيرا، فلما أراد قتله፣ ነቲ ዛ ነፈር ከዓ ኣሲርዎ ማለት እዩ። እስረኛ ኮይኑ ተቐቢልዎ፣ ኣሲርዎ። فلما أراد قتله رجاه፣ ቀትሎ ምስ በለ በጃኻ ኢሉ ለሚንዎ ذو نفر፣ أن يعفو عنه، فحبسه عنده في وثاقه، ثم مضى أبرهة في طريقه، فلما وصل إلى أرض خثعم عرض له نفيل ابن حبيب الخثعمي في قبيلتي خعثم شهران وناهس ومن يتبعه من قبائل العرب، إلا أن أبرهة قاتله وهزمه وأخذ نفيل أسيرا، فلما هم أبرهة بقتله قال له نفيل: أيها الملك، لا تقتلني، فإني دليلك بأرض العرب، وهاتان يداي لك على قبيلتي خعثم شهران وناهس بالسمع والطاعة، فخلى سبيله. ስለዚ እንደገና ከዓ በርዱ ምስቶም ካልኦት ሓደ ኢድ ኮይኖም ተዋጊኦሞ ስዒርዎም። እንደገና እዚ ናይ ቀቢላ ናይዘን ሻህራንን ናሃስን ዝበሃሉ ከዓ እምበኣር ክቐትሎ ምስ በለ፣ ኣይትቕተለኒ፣ ኣነ ንዓዲ ዓረብ ባዕለይ ክመርሓካ፣ እዚኦም ናተይ ቀቢላ ወይ ናሃተይ ህዝቢ ከዓ ንሕና ትሕቴኻ ኢና ኢሎም። በቃ ንስኻ ግዝኣና፣ ትሕቴኻ ክንከውን ኢላ ተቐቢሎሞ። وخرج به معه يدله حتى إذا مر بالطائف፣ መንገዲ እንዳረኣዮ ከይዱ ማለት እዩ። ናብ ጣኢፍ ምስ በፅበፅሐ፣ خرج إليه مسعود بن معتب بن مالك بن كعب بن مرة الثقفي في رجال ثقيف، فقالوا له: أيها الملك، إنما نحن عبيدك سماعون لك ومطيعون، ليس عندنا لك خلاف، وليس بيتنا هذا البيت الذي تريده، يعنون اللات، إنما تريد البيت الذي بمكة، ونحن نبعث معك من يدك من يدلك عليه، فتجاوز عنهم. እምበኣርከስ ኣብቲ የመን ምስ በፅሑ ማለት እዮም፣ ኣብቲ፣ ዓፎን፣ ኣብ ጣኢፍ ምስ በፅሑ ከዓ ኣብኡ ድማ ኢሎሞ፣ ንሕና ኣይንኽእለካን ኢና፣ ንሕና ናትካ ባራዩ ኢና፣ ንሕና ንሰምዓካ ኢና፣ ኣይትተንክፈና፣ መሓረና። እዚ ናህና ናይ ኣላት ዝበሃል ነይርዎም ኣብኡ ዝኣምንዎ ማለት እዮም ጣኦት፣ ንዕኡ ይኮንካ ደሊኻ መፂኻ ዘለኻ፣ እስኻ ንመካ ኢኻ ደሊኻ፣ ንሕና ናብኡ ድማ ክንሕብረካ ኢና፣ ምሳኻ ሰብ ክንሰደልካ ኢና ኢሎሞ፣ ሕራይ ኢሉ ነፃ ገዲፍዎም ንዓኣቶም ማለት እዩ። ከይዶም ቀፂሎም። فبعثوا معه أبا رغال፣ ኣባ ሪጋል ዝበሃል ሰብኣይ ምስኡ ሰዲዶሞ ማለት እዮም። يدله على الطريق إلى مكة، فخرج أبرهة ومعه أبا رغال። ኣባ ሪጋል ዝበሃል ካብ ጣኢፍ ናብ መካ እሱ እንታይ እዩ ዝበሃል፣ እዚ መራሒ ኮይንዎም፣ ደሊል ኮይንዎም፣ ከምዚ GPS ዓይነት ከምኡ መራሒ ነቲ ዓዲ ስለ ዘይፈልጥዎ፣ ሳሕራ ስለ ዝኾነ፣ ቦታኦም ስለ ዘይኮነ፣ እሳቶም ዝፈልጥዎ أرض اليمن أرض الحبشة እዩ። መሬት ናይ ሓበሻን ናይ የመን እዮም ዝፈልጥዎ ነይሮም። حتى أنزله المغمس፣ المغمس ዝበሃል ቦታ፣ ومن المغمس بعث أبرهة رجلا من الحبشة يقال له الأسود بن مقصود። ኣብኡ ምስ በፅሑ፣ ኣብዚ ቦታ እዚ ምስ በፅሑ እንታይ ገይሩ እዩ ኣብርሃ? ምስኡ ዝነበረ ሰብኣይ ኣልኣስወድ እብኒ መቅሱድ ዝበሃል ልኢኹ ማለት እዩ። ናብ መን ልኢኹ? ናብ على خيل حتى انتهى إلى مكة፣ ናብ መካ ሰብ ሰዲዱ ማለት እዩ። فساق إليه أموال أهل تهامة من قريش وغيرها، وأصاب فيها 200 بعير لعبد المطلب بن هاشم، وهو يومئذ كبير قريش وسيدها، فهمت قريش وكنانة وهذيل وغيرها ممن في الحرم أن يقاتلوه، ثم أدركوا أنه ليس لهم طاقة فيه فتركوه ذلك. ድሕሪኡ እዚ ሰብኣይ እዚ ምስ ከደ ወሪርዎም ማለት እዩ። ካብቲ ንብረቶም ኩሉ ነገር ምስ ወረሮም፣ ሓደ ካብቲ ዝወረሮ ማለት እዩ ንረሱል ሰለላሁ ዐለይሂ ወሰለም ኣባሓጎኡ ዓብድልሙጠልብ ዝበሃል ማለት እዩ። ዓብድልሙጠልብ ከዓ ኣባሓጎኡ ንረሱል ሰለላሁ ዐለይሂ ወሰለም ነይሩ። እቶም ናይቶም ቀቢላ ናይ ቁረይሽ ናይ በኒ ሃሽም ሓላፊኦም ዝነበረ ማለት እዩ። እሱ እዩ እቲ ቀንዲ ቀቢላ፣ ርእሲ ናይ ቀቢላ ዝነበረ ናይ ረሱል ሰለላሁ ዐለይሂ ወሰለም ኣባሓጎኡ። ምስ ኣተወ፣ ምስ ወሰደ ማለት እዩ፣ እንታይ ገይሩ? ነዞም ናይ ኣህሊ ቱሃማ ዝበሃሉ ኩሉ ነቶም ቁረይሽ ምስ ወሰደሎም ካብኡ 200 ጊመል ወሲዱ ማለት እዩ ናይ ዓብድልሙጠልብ፣ ዓብድልሙጠልብ እብኒ ህሻም፣ እብኒ ሃሽም፣ ዓፎን፣ እብኒ ሃሽም። وهو يومئذ كبير قريش፣ ናይ ሓለፍቲ ዝነበረ ማለት እዩ። ድሕሪኡ ኩላቶም ወፂኦም ተሰማሚዖም እምበኣር ንዋጋእ ምስ በሉ ምስ ረኣይዎም እሞ ንሕና ደኣ ዘይንኽእሎም እዚኣቶም ደኣ ከመይ ጌርና ክንዋጋእ ይትረፈና ኢሎም ሪኦሞ። ካብ ንዋግኦ ሱቕ ምባል ይሕሸና ኢሎም ገዲፎሞ ማለት እዮም ንዕኡ። هذا وقد بعث أبرهة حناط الحميري إلى مكة وقال له: سل عن سيد أهل هذا البلد وشريفها، ثم قال له أن الملك يقول لك: إني لم آت لحربكم، إنما جئت لهدم هذا البيت، فإن لم تعرضوا دونه بحرب فلا حاجة لي بدمائكم، فإن هو لم يرد حربي فأتني به. فلما دخل حناطة مكة سأل عن سيد قريش وشريفها، فقيل له: عبد المطلب بن هشام، ابن هاشم عفوا، بن عبد المناف ابن قصي. فلما جاءه وأبلغه رسالة أبرهة قال له عبد المطلب: والله ما نريد حربه وما لنا بذلك من طاقة، هذا بيت الله الحرام وبيت خليله إبراهيم عليه السلام، أو كما قال: فإن يمنعه منه فهو بيته وحرمه، وإن يخلى بينه وبينه فوالله ما عندنا دفع عنه. فقال له حناطة: فانطلق معي إليه، فإنه قد أمرني أن آتيه بك. ይኸይድ ማለት እዩ። እዚ ሰብኣይ ምስ ሰደዶ ናብ ኣባሓጎኡ ንረሱል ሰለላሁ ዐለይሂ ወሰለም ምስ ረኸቦ ይብሎ፣ እምበኣርከስ ከምዚ ኢሉ ኣብርሃ ንዓይ ይብለካ ኣሎ። ከመይ ኢኹም ንስኻትኩም ኩነታት ምስ በሎ፣ ንሕና ሓይሊ የብልናን፣ ክንዋግኦ ሓይሊ የብልናን፣ ሓሳብ የብልናን። ንሕና፣ እዚ ቦታ እዚ ኣለዎ ዋንኡ፣ ፈጣሪ ኣለዎ፣ ረቢ ኣለዎ፣ እዚ ቦታ እዚ ዝሕልዎ። ንሕና ግን ወላ ሓንቲ ንዓና ኣይተንክፈና ጥራይ። እሱ ከዓ እንታይ ኢልዎ ማለት እዩ? ኣነ መፅየ ዘለኹ፣ ረእይዎም፣ ረእይዎም እቶም ናይ ቀደም ሰብ ከመይ ነይሮም፣ ሙሽ ቀሺሾም ክመፁ፣ ኣነ መፅየ ዘለኹ ንዓኻትኩም ክዋጋእ ኣይኮንኩን፣ ደምኩም ከፍስስ ኣይኮንኩን፣ ኣነ እታ በይቱላህ፣ እታ ሓረም ንዓኣ ከፍርስ ጥራይ እየ መፅየ ኢልዎ። ኣብርሃ ንባዕሉ ሲ ከምኡ ኢልዎም፣ ኣነ ንዓኻትኩም ደም ምፍሳስ ምሳኹም ዓላማ የብለይን። ኣነ ዝደሊ እታ መካ፣ እታ ገዛ ንዓኣ ከፍርስ እየ መፅየ ኢልዎ። እምበኣርከስ ንስኻ እንድሕር ከምኡ መፂኻ ኾንካ፣ ንሕና እውን ንዓኻ ክንዋጋእካ ሓይሊ የብልናን፣ ክእለት የብልናን። እዛ ገዛ እዚኣ ድማ ገዛ ረቢ እያ። ተደልዩ ባዕሉ ይሓልዋ፣ ተደልዩ ኣይሓልዋ፣ ንሕና ንዓና ዝምልከተና ኣይኮነን ኢሉ ማለት እዩ። ስለዚ እምበኣርከስ ንዓናይ እምበኣር ይፅበየካ ኣሎ፣ ናህና ንጉስና ወይ ድማ ሓላፊና ንዓና ኢሉ ይወስዶ ማለት እዩ። فانطلق معه عبد المطلب ومعه بعض بنيه حتى أتى العسكر فسأل عن ذي نفر. ድሕሪኡ ምስኡ ደቁ ወሲዱ ማለት እዩ፣ ሒዝዎም ከይዱ ንሓወቦታቱ ንረሱል ሰለላሁ ዐለይሂ ወሰለም ማለት እዩ። ኣብቲ ቦታ ምስ በፅሐ فسأل عن ذي نفر، ذي نفر ዝበሃል፣ وكان له صديقا حتى دخل عليه وهو في محبسه فقال له: يا ذا نفر، هل عندك من غناء فيما نزل بنا؟ فقال ذو نفر: وما غناء في شيء مما نزل بك إلا أن أنيسا سائس الفيل صديق لي وسأرسل إليه فأوصيه بك وأعظم عليه حقك وأسأله أن يستأذن لك على الملك فتكلمه بما بدا لك. فقال: حسبي. فبعث ذو نفر إلى أنيس وقد شكر عبد المطلب وكرمه وأصله، ثم قال له: قد أصاب له الملك 200 بعير، فاستأذن عليه وأنفعه عنده مما استطاع. فقال، ثم كلم أنيس أبرهة فقال له كما أخبره ذو نفر: أيها الملك، هذا سيد قريش ببابك يستأذن عليك، وهو صاحب عير مكة، وهو يطعم الناس في السهل والوحوش في رؤوس الجبال، فأذن له عليه فيكلمك في حاجته وأحسن إليه، فأذن له أبرهة. ማዕሮ ከምዚኦም ነይሮም ሰባት ናይ ቀደም። ርኢኹም፣ ሕትትዎ ነቲ ሓደ ሰብኣይ ማለት እዩ፣ በጃኻ እንዶኒ ኣነ ክረኽቦ ደልየ፣ ከመይ ገይረ ክረኽቦ ይኽእል፣ ከዘራርቦ ይኽእል፣ እዚ ጸገምና ክፈትሐልና ኢልዎ። እምበኣር ኣነ ኣብኡ ኣሎ ናይ ሓርማዝ ዝሕሉ፣ ንዕኡ ዝፈልጦ ንዕኡ ክነግረልካ እሞ፣ እሱ ከዓኒ ነቲ ኣብርሃ ብዛዕባ ናትካ ክነግሮ ኢልዎ። ነጊሩሉ ማለት እዩ። ደሓር እዚ ብዛዕባ ዓብዱልሙጠሊብ ክዛረብ ከሎ እንታይ ኢሉ ተዛሪቡ? እዚ ሰብኣይ እዚ ሲ ብጣዕሚ ኣብ ህዝቡ ዝፍለጥ ፍሉጥ ሰብኣይ እዩ። ብጣዕሚ ጥዑይ እዩ። እንኳን ዶ ንሰብሲ ንእንስሳ ዘብልዕ እዩ። ለጋስ እዩ። ክዛረበካ ደልዩ መፂኡ ኣሎ እሞኒ ፍቐደሉ ክኣቱ። ምክንያቱ ናብ እንዳ ንጉስ ክትኣቱስ ብቐሊሉ ኣይትኣትውን ኢኻ። ማንም ስቕ ኢሉ ኣይኣትውን እዩ። እምበኣርከስ እቶ ኢሉ ፈቒዱሉ ማለት እዩ። እዚ ኡነይስ ነቲ ሰራሕተኛ ነጊሩሉ፣ እቲ ሰራሕተኛ ከዓ ነቲ ንጉስ ነጊርዎ፣ ኣብርሃ እቶ ኢሉ ማለት እዩ። وكان عبد المطلب أجمل وأوسم وأعظم الناس، فلما رآه أبرهة أجله وأعظمه وأكرمه. ሕጂ ጽቡቕ እንድዮም ብዛዕባ ሰብኣይ እዚ ተዛሪቦሞ፣ እዚ ኣባሓጎኡ ንረሱል ሰለላሁ ዐለይሂ ወሰለም ሲ ብጣዕሚ ጥዑይ ሰብ እዩ፣ ብጣዕሚ ለጋስ እዩ፣ ኩሉ ሰብ ዘኽብሮ እዩ ኣብ ሃገሩ። መራሒ እዩ ነይሩ ያ። ኣባሓጎኡ ንረሱል ሰለላሁ ዐለይሂ ወሰለም ሲ ንቁረሽ ብምልኦም ሲ ይመርሖም እዩ ነይሩ። ብሓቂ ዝመርሑ ዝነበሩ ሰባት እዮም። ወላ እኳ ሓይሊ ናይ ጦርነት ኣይነበሮምን። ግን ብቃልን ብሓቅን ብእምነትን ግን ሰብ ኣብ ትሕቲኦም የንብርዎ ነይሮም። ስለዚ ምስ ረኣዮ ማለት እዩ፣ ምስ ኣበሎ፣ ምስ ኣተወ ዓብድልምጠሊብ ከዓ ካብቶም መልክዐኛታት፣ ካብቶም ጃህ ዘለዎ፣ ምሽ ኣለኩም ኣለዎ፣ ገሊኡ ሰብ ግርማ ዘለዎ፣ ግርማ ሞገስ ዘለዎ ከምኡ እዩ ነይሩ። ምሽ ከምዞም ሕጂ መሽረፈታት ግርማ ሞገስ ዘለዎ እዩ ነይሩ ዓብድልሙጠሊብ። እዚኦም ውሽጦም ጻዕዳ ዝነበረ፣ ወላ እቲ እምነቶም እኳ ጋና እስልምና ዘይነበረ ካልእ፣ ግን ውሽጦም ጻዕዳ እዩ ነይሩ። ውሽጦም ጥዑማት እዮም ነይሮም። ውሽጦም ንሰብ ዝሓልዩ ዝነበሩ እዮም። ክፉኣት ከዓ ክፉኣት ነይሮም። ኩሉ ግዜ ከምኡ እዩ። ጥዑማት ኣለዉ፣ ክፉኣት ኣለዉ ኣብ ኩሉ ዘመን። ሕጂ ምስ ኣተወ፣ ምስ ረኣዮ፣ ኣብርሃ ምስ ረኣዮ፣ ኣኽቢርዎ፣ ብጣዕሚ ብጽቡቅ ገይሩ ተቐቢልዎ። أكرمه أن يجالسه تحته وكره أن تراه الحبشة يجلس معه على سرير ملكه، فنزل أبرهة على سريره فجلس على بساطه وأجلسه بجنبه። ሕጂ ረኣይዎ እሞ እቲ ክብረት ናይ ሰብ። ኣብርሃ ጠብዓን ንጉስ ስለ ዝኾነ ኣብቲ ወንበር ናሃቱ ማንም ኮፍ ኣይብልን እዩ። ሕጂ ምስ መጸ ዓብድልሙጠሊብ ኣብቲ ናቱ ኮፍ ከየብሎ ከመይ ገይሩ? እቶም ሓበሻ ኣይለመዱን እዮም ከምኡ። ካልእ ጠባይ ከርእዮም ኣይደለየን። እንታይ ገይሩ? ነቲ ዓብድልሙጠሊብ ኮፍ ዝበለሉ ቦታ ከይዱ ኣብቲ ናሃቱ ቦታ ኮፍ ኢሉ ኣብርሃ። ኣብቲ ናይ ዓብድልሙጠሊብ ቦታ ኮፍ ኢሉ ማለት እዩ። وكره أن تراه الحبشة يجلس معه على سرير ملكه، فنزل أبرهة على سريره فجلس على بساطه وأجلسه جنبه، ثم قال لترجمانه، ተርጓማይ ነይሩሉ ጠብዓን፣ ተርጓማይ ነይሩ ሽዑ ዝትርጉመሉ፣ قل له حاجته፣ ተተርጓማይ፣ فأبلغه الترجمان፣ ነጊርዎ፣ فقال حاجتي أن يرد علي الملك 200 بعير ኢልዎ፣ ኣነሲ ካብ መፅየካ ዘለኹስ እዘን 200 ኣግማለይሲ መልሰለይ፣ ንዐን እየ ክሓተካ መፅየ ኢልዎ። ንብረተይ፣ እዞም ንብረት ሰብ ዘውድሙ ዘለዉ ርኢኹሞም ዶ? ኣብ ጦርነት ኣትዮም እዚ መፅዩ ንብረተይ ምለሰለይ ኢሉ ሓቲትዎ። ካብዚ ከማን ክንደይ ክንመሃር ንኽእል? ካብዚ ከማነይ ክንደይ ትምህርቲ ምወሰደ ነይሩ ሰብ ዝገርመኩም። ስለዚ ከምኡ ምስ በሎ፣ حاجتي أن يرد علي الملك 200 بعير أصابها لي، فقال أبرهة፣ ገሪምዎ ኣብርሃ፣ ቧ፣ ክንደይ ትገርም ሰብ ኢኻ ኢልዎ። قد كنت أعجبتني حتى رأيتك፣ ምስ ረኣኹኻስ እቲ ግርማ ሞገስካስ ብጣዕሚ ፈትየካ ነይረ ኢልዎ። ግን ሕጂ እስኻ ኣነ ንመካ ከምፅእ ከፍርስ እንዳመፀኹስ እስኻስ ብዛዕባ ንብረትካ ትሓተኒ ኢልዎ። ገሪምዎ፣ ተተሓታትኡስ ገሪምዎ። فأبلغه፣ እንታይ ኢልዎ? حين رأيتك ثم زهدت فيك حين كلمتني، أتكلمني في 200 بعير أصبتها لك وتترك بيتا هو دينك ودين آبائك قد جئت لهدمه لا تكلمني فيه؟ قال عبد المطلب له إني أنا رب الإبل وأن للبيت ربا سيمنعه. قال ما كان ليمتنع مني. قال أنت وذاك. فرد أبرهة له الإبل حتى أصابها منه. ስለዚ እንታይ ኢልዎ ማለት እዩ? ኣነስ ኣኽቢረካ ነይረ ብጣዕሚ፣ ንስኻሲ ግርማ ሞገስ ሒዝካሲ ብዛዕባ 200 ገመል ትሓተኒ፣ ብዛዕባ ንብረት ትሓተኒ። ኣነ እኮ ናይ ዲንካ፣ ዲን ናይ ኣቦታትካ ከፍርስ እየ መፅየ ዘለኹ፣ መካ እኮ ከፍርሳ እየ መፅየ ዘለኹ ኢልዎ። እሞ ኣነ እኮ ኢልዎ፣ ኣነ ናይተን ኣግማል ኣቦ እየ፣ ናይተን ኣግማል ዋና እየ። እታ ትብላ ዘለኻ ተፍርሳ ደሊኻ ዘለኻ ግን ዋና ናይ ባዕላ ኣለዋ። ክሕልዋ እንተደልዩ ክሕልዋ እዩ፣ ክትፈርስ እንተደልይዋ ከዓ፣ ረእይዎ ማዕሮ ረብል ዓለሚን ከመይ ምትእምማን ነይርዎም ብረብል ዓለሚን። ሕጂ ኣብዚ እዋን እዚ እሶም ዓብድልሙጠልብ ሲ ጋና ኣስላማይ ኣይነበረን፣ ኣስላማይ ኣይነበረን። ጋና ረሱል ሰለላሁ ዐለይሂ ወሰለም ሽዑ ተወለዱ እዩ፣ ረእይዎ። ግን ማዕሮ ክንደየናይ እምነት ብፈጣሪ ናይ ረቢ ከም ዝነበሮም ረእይዎ። ስጋብ ክንደየናይ ከም ዝነበሮም፣ እምነቶም ስጋብ ክንደይ ጽኑዕ ከም ዝነበረ ኢልዎ። ኣነ እታ ንብረተይ ደኣ እምበር ንብረት ናይ ረቢስ ባዕሉ ረቢ ኣለዋ ኢልዎ። ስለዚ ከምኡ ምስ በሎ ማለት እዩ፣ فأذن له أبرهة፣ ምለሰለይ ምስ በሎ እምበኣር፣ እተን ንብረተይ ጥራይ ምለሰለይ ኢልዎ ማለት እዩ። فلما انصرف፣ ድሕሪኡ፣ ما كان ليمتنع مني قال أنت وذاك፣ እንድሕር ንዓኻ ዝኽልክለካ ስኢንካ ኣብቲ ክተፍርሳ ንመካ ምስ ደለኻ ከም ድላይካ ኢልዎ ማለት እዩ። وجنده፣ ናይ ረቢ ባዕሉ፣ ናይ ባዕሉ ናይ ረቢ ወታደርሲ እንድሕር ካብኦም ክትድሕን ክኢልካ ጽቡቕ ደሓን ኢልዎ። ጽቡቕ ጸገም የብሉን። ويدعون الله تعالى أن يحمي بيته፣ ድሕሪኡ ዱዓ ገይሩ ባዕሉ ረቢ ይሓልዋ ኢሉ ማለት እዩ። ድሕሪኡ መጠረሽትኡ፣ فلما انصرف عبد المطلب إلى قريش وأخبرهم الخبر وأمرهم بالخروج من مكة والاعتصام بالجبال والشعاب خوفا من معرة الجيش። ልክዕ ከምዚ ሕጂ ህዝቢ ትግራይ ናብ በረኻ ወፂኡ ዘሎ፣ ዓብድልሙጠሊብ ከይዱ እንታይ ኢልዎም? እምበኣርከስ ኣብርሃ ክመጽእ እዩ፣ ሃገር ከፍርስ እዩ፣ ማካ ከፍርስ እዩ እሞ ኪዱ በቃ ንበረኻ ውጹ ኢልዎም። ካብዚ ዘለኹሞ ገዛውትኹም ውጹ፣ ኣብ በረኻ ውጹ ኪዱ ኢልዎም። ثم قام عبد المطلب فأخذ بحلقة باب الكعبة። እቲ ንብረቱ መሊሱሉ እዩ። ጠብዓን ኣብርሃ እተን 200 ግመል መሊሱሉ ከይዱ፣ ሒዙ ከይዱ እዩ። ድሕሪኡ ዓብድልሙጠለብ ከይዱ ናብቲ ካዕባ ካብቲ ናሃታ ጫፍ ሒዙ ማለት እዩ። وقام معه نفر ነይሮም ሰባት من قريش يدعون الله ويتضرعون إليه ويستنصرونه على أبرهة وجنده. ثم انطلق هو ومن معه من قريش إلى شعيب جبال فتحرزوا فيها من أبرهة وجنوده ويدعون الله تعالى أن يحمي بيته. ከይዱ ዓብድልሙጠሊብ ምስቶም ውሑዳት ሰባት ዝነበሩ ኣብታ ካዕባ ከይዶም፣ ኣንታ ረቢ ባዕልኻ ሓልዋ እዛ መሬት፣ እዛ ገዛኻ፣ እዛ ካዕባኻ ባዕልኻ ሓልዋ፣ ንሕና ምንም ክንገብር ኣይንኽእልን ኢሎም፣ ንዓኻ ገዲፍናያ ኣለና ኢሎም፣ ንሳቶምን ህዝቦምን ወፂኦም መካ ብምልእታ ገዲፎማ ናብ ካልእ ቦታ ናብ በረኻ ወፂኦም ማለት እዩ። ዱዓ እንዳገበሩ ከይዶም። ክንደይ ደቂቕና በፂሕና? ኦኬ፣ ደሓን ክንውዳእ ንኽእል ኢና። ድሕሪኡ ናብ ካልእ መታን ክነብል። ድሕሪኡ ማለት እዩ እንታይ ኮይኑ? وفي الصباح تهيأ أبرهة لدخول مكة። ንግሆ ተሲኡ ወታደራቱ ኣዘጋጅዩ ማለት እዩ ናብ መካ ክኸይድ። وهيأ فيله፣ እቶም ሓርማዝ ናሃቱ ኣዘጋጅዎም፣ እቶም ወታደራት ኣዘጋጅዎም። وكان قائد الفيلة ويسمى محمود። እቲ ሓርማዝ ንሱ ሓደ ማሕሙድ ዝበሃል፣ መቸም ኣብ ታሪክ ከምኡ ይበሃል። ኩሎም እዚኦም ናይ ሲራ ጽሒፎሞ፣ ብረሱል ሰለላሁ ዐለይሂ ወሰለም ብሓዲስ ዘይኮነ፣ እቶም ናይ ታሪክ ጸሓፍቲ ግን ሓደ ሓርማዝ ነይሩ፣ ማሕሙድ ዝበሃል ሓርማዝ ነይሩ። ካብዞም ኩሎም ሓርማዝሲ እዚ ታሪክ እዚ ዝሰርሐ ሓርማዝ ንባዕሉ ነይሩ ማለት እዩ። وعددها 13 فيلا፣ 13 ሓርማዛት ነይሮም። إلا الفيل محمود፣ ብጀካ እዚ ማሕሙድ። برك في مكانه፣ እዚ ሓርማዝ እዚ ፍጹም ኣይለዓልን ኣይንቀሳቐስን ኢሉ ኣብይዎም። ተንበርኪኹ ወዲቑ ናብኡ ክንቀሳቕስዎ እንተበሉ ኣብይዎም ማለት እዩ። ምክንያቱ እዙዝ እዩ። ረብል ዓለሚን ክእዝዝ ተደልዩ ንማንም፣ ወላ ከምዚ ሓደ ንጉስ ዝነበረ ነምሩድ ዝበሃል ክንደይ ሰብ ዘባሳጨወ፣ እንሻኣላህ ብዛዕባኡ ሓደ መዓልቲ ክንዛረብ ኢና። ረብል ዓለሚን ብምንታይ ቀቲልዎ ትፈልጡ ዲኹም? ብመድፍዕ ብኣየር ብገለ ኣይኮነን። ክንዲ እዚኣ ትኣክል ንእሽተይ ከም ጻጸ ዓይነት ዘይኮነሲ፣ ኣላ ሓሸራ ኣብ እዝኑ እትይሉ ረብል ዓለሚን። ክንደይ ሳቕያቶ፣ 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 ድቃስ ከሊኣቶ፣ ድቃስ ከሊኣቶ። ንጉስ ኣነ እየ ዝፈጣሪ ዝብል ነበረ፣ ኣነ ይሕዊ፣ ኣነ የምውት ዝብል ነበረ ንጉስ ረብል ዓለሚን ብኡ በዚ ዘይረብሕ እንስሳ ገይሩ ቀቲልዎ። ረቢ እኮ ሓያል እዩ። ረቢ ኣይንኽእሎን ኢና ስብሓነሁ ወተዓላ። ረቢ ከዕውት ሰብ ተደልዩ ድማ ማንም ክኽልክሎ ሰብ ኣይክእልን እዩ። ስለዚ እዚ ሓርማዝ እዚ ኣይከይድን ኢሉ ኣብዩ። ኣይ ፍጹም ናብ መካ መንገዲ፣ ናብ መካ ዝኸይድ መንገዲ ኣብይዎም ተንበርኪኹ ማለት እዩ። برك في مكانه فضربوه፣ ሃሪሞሞ ክትስእ ማለት እዩ። فأبى፣ ኣብይዎም። أن يهجم على بيت الله الحرام فضربوه፣ ኣብዮሞ። እንደገና ንዓ ህረም ኢሎሞ ኣብዩ፣ ኣብዩ፣ ኣብይዎም ፈጺሙ። ርእሱ ሃሪሞሞ፣ ብሓጺን ገይሮም ሃሪሞሞ፣ ኣብዩ። من حديد تسمى الطبرزين ዝበሃል። ليقوم فأبى فأدخلوا محاجن፣ ኣብዩ፣ ኣብይዎም ማለት እዩ። لهم في مراقه፣ ኣእትዮምሉ ሓደ ነገር ንዑ ዘንቀሳቕሱ፣ فبزقه፣ ኣብቲ ኣፉ ክንቀሳቐስ ከም ዝገብርሲ ጡፍ ኢልዎ ማለት እዩ። ليقوم فأبى فلما وجهوه إلى اليمن፣ ናብ የመን ምስ ጠምዘዝዎ፣ ምስ ገልበጥዎ ማለት እዮም፣ فهرول፣ ተሲኡ ጉያ ጀሚሩ ማለት እዩ። كذلك حينما وجهوه إلى الشام፣ ናብ ሻም ድማ፣ ናብዚ በዓል ሶርያ፣ ኡርዱን፣ ፈለስጢን፣ ናብኡ እንተገበርዎ ከዓ ይጎይ፣ ይኸይድ። እንደገና ከዓ وكذلك أيضا حينما وجهوه إلى المشرق፣ እንደገና ናብ ምስራቕ እንድሕር ኣቢሎሞ ከዓ ይጎይ። ናብ መካ ክብልዎ እንከሎ ከዓ እንደገና ይንብርከኽ፣ ይኣቢ፣ ኣይከይድን። وكان الله جل وعلا قد ألهم هذا الحيوان الأعجم بما يخبئه القدر وما ينتظر هذا الجيش من الخسف والنكال، فقد أرسل الله عليهم طيرا من البحر أمثال الخطاطيف والبلسان، مع كل طائر منه ثلاثة أحجار يحملها، حجر في منقاره وحجرين في رجليه أمثال الحمص والعدس، لا تصيب أحدا منهم إلا هلك، وليس كلهم أصابت، فخرجوا هاربين يبتدرون الطريق الذي جاءوا منه ويسألون عن نفيل ابن حبيب ليدلهم على طريق اليمن، فخرجوا يتساقطون بكل طريق ويهلكون تباعا، وأصيب أبرهة في جسده وخرجوا معه تسقط أنامله أنملة أنملة، وكلما سقط أنملة أتبعته قيحا ودما، وحتى قدموا به صنعاء وهو مثل فرخ الطائر، ثم انصدع صدره عن قلبه ومات. ስለዚ እንታይ ኮይኑ ማለት እዩ? ምስ እዚ ሓርማዝ እዚ ረብል ዓለሚን ኢልሃም ገይሩሉ፣ ኣይ ክኸይድ ኣይደለየን ናብኡ፣ ምክንያቱ እንታይ ክፅበዮም ከም ዘሎ ስለ ዘይፈለጠ። ረብል ዓለሚን ናብኡ ምስ ከዱ ማለት እዩ፣ እዚአን ጠይረን ኣባቢል፣ ኣዕዋፍ፣ ኣናእሽተይ ኣዕዋፍ ካብ ባሕሪ ወፂአን፣ ሰለስተ እምኒ ነይርወን። ሓንቲ ኣብታ ኣፋ፣ ክልተ ኸዓ ኣብተን እግራ ከምዚኣ ገይራ ሒዛ ዝደርበየታ እታ እምኒ ማለት እዩ። ማንም ሰብ ካብኣ ዝድሕን ኣይነበረን ማለት እዩ። ረብል ዓለሚን ኣውሪዱሎም በዚአን፣ ንሳቶም ብዓበይቲ ሓርማዝ መፂኦም፣ ረቢ ግን በናእሽተይ ኣዕዋፍ፣ ዘይጠቕማ ኣዕዋፍ ኣምፂኡሎም ማለት እዩ። እቲ እምኒ ሒዘንኦ ዝነበራ ግን ካብ ጀሃነም ሓዊ ዝሓዘ ማለት እዩ፣ ደርቢዩሎም። ኩላቶም ገሊኦም ዝሃደሙ ሃዲሞም፣ ዝሞቱ ሞይቶም ማለት እዮም። ሓታ ኣብርሃ ንባዕሉ ተሃሪሙሲ እቲ ነብሱ ኩሉ ደም ደም፣ መግሊ ንመግሊ ኮይኑ፣ እቲ ናሃቱ ኣጻፍሩ ስጋብ ታእሽሙ ዝኸውን፣ ናብ ሰንዓ ምስ ወሰድዎ ማለት እዮም፣ ናብ የመን። ምክንያቱ ነቲ ዘርእዮም ዝነበረ መንገዲ ንዓ ሓብረና ኢሎም እቶም ተሪፎም ዝነበሩ ኩላቶም ከይዶም ንየመን ማለት እዩ። ኣብ ሰንዓ ምስ ኣተወ ወዲቑ ኣብርሃ ኣብኡ ሞይቱ ማለት እዩ። ኣብርሃ ኣልኣሽረም ዝበሃል ንዑ እዩ ማለት እዩ። هذا وقد كان هذا الحادث العجيب مسجلا في القرآن الكريم، حيث يقول الله عز وجل في سورة الفيل. ኣብ ቁርኣን 1400 ዓመት ዝገበረ ቁርኣን፣ ኣብ ቁርኣንና ዝቕራእ ቁርኣን ታሪክ እዩ እዚ። بسم الله الرحمن الرحيم. ألم تر كيف فعل ربك بأصحاب الفيل؟ ألم يجعل كيدهم في تضليل وأرسل عليهم طيرا أبابيل ترميهم بحجارة من سجيل فجعلهم كعصف مأكول. ከም ዘይኮኑ፣ ከም ዘይነበሩ ገይርዎም ረብል ዓለሚን። ብከምዚ ተደምሲሶም ማለት እዮም እዞም ወታደራት ናይ ኣብርሃን ንሱን። أي لئلا يغير شيئا من حالهم حتى كانوا عليها لما أراد الله بهم من الخير لو قلبوه. وفي التفسير أن إيلاف قريش جاءت بعد سورة الفيل. طبعا سورة قريش ከኣ ኣላ ሓንቲ፣ لإيلاف قريش إيلافهم رحلة الشتاء والصيف فليعبدوا رب هذا البيت الذي أطعمهم من جوع وآمنهم من خوف ትብል ናይ ቢዝነስ ናይ ክልተ ሪሕላ ዝበሃላ መገሻ ዝነበርኦም፣ رحلة الشتاء والصيف፣ ኣብ ዊንተር ሓደ ግዜ፣ ኣብ ሳመር ሓደ ግዜ ናይ ቃፊላ ናይ ቢዝነስ ዝገብርዎ ዝነበሩ ማለት እዮም። ስለዚ ረብል ዓለሚን ከዓ ባዕሉ እዩ ዝረዝቆም ነይሩ። رب هذا البيت፣ ረቢ ናይ መካ ማለት እዩ። ብከምዚ መልክዕ ገይሩ፣ ዳሕራይ እያ ሱረት ቁረይሽ ከዓ ወሪዳ ማለት እያ። ድሕሪ እዚኣ ሱረት ልፊል፣ ሱረት ልፊል ትበሃል። ካፒተል ፊል ትበሃል ወይ ድማ ሓርማዝ ማለት እያ። ኤሌፋንት ይበሃል ብስዊድን፣ ወይ ብእንግሊዝ ከዓ ኤሌፋንት ከምኡ ማለት እያ። ኣብ ቁርኣን ብዙሕ ናይ ብዙሕ እንስሳታት ኣለና። ናይ ፃፀ ኣለና፣ ሱረት ነምል፣ ዓንከቡት፣ ሱረት ልዓንከቡት ዝበሃል ኣለና። ዝተፈላለየ ታሪክ ናይ እንስሳታት ኣለዉ ማለት እዮም። ናይ ከልቢ ታሪክ ምስ እዚኦም ኣልፊትያ ኣብ ሱረት ልካህፍ ዘሎ ዝገልፅ ኣለና ማለት እዩ። እዚ ሓርማዝ እዚ ንባዕሉ ሲ ከመይ ገይሩ ንረቢ ዝኣዘዞ ከም ዝገበረ ትምህርቲ ወሲድና ማለት እዩ። هذا وقد كان انتقام الله تعالى شديدا وأولئك الجبابرة الكفرة، سواء كان قائدهم أبرهة أو من جنده، حتى ذكر ابن إسحاق حديثا عن عبد الله بن أبي بكر عن عمرة بنت عبد الرحمن بن سعد بن زوارة عن أم المؤمنين، عفوا، عائشة رضي الله عنها قالت: لقد رأيت قائد الفيل وسائسه بمكة أعميين ومقعدين يستطعمان الناس. وقد أعظمت العرب قريشا بعد هذا الحدث وقالوا: هم أهل الله، قاتل الله عنهم وكفاهم مؤونة عدوهم. فقالوا في ذلك أشعارا ويذكرون ذلك فيما صنع الله بالحبشة وما رد قريش كيدهم. ويقول ابن إسحاق، ሕጂ ኣብ ታሪክ ኣትዩ ማለት እዩ። ሓበሻ ጋና ቅድሚ ነጃሺ ምምፅኡ ማለት እዮም። ሓበሻ በዚ ንመካ ከፍርሱ ኢሎም ምምፅኦም ኣብ ታሪክ ተዘኪሮም ሓያላት ከም ዝነበሩ፣ ግን ምስ ሓይሊ ናይ ረቢ ኣይከኣለን ስለ ዝኾነ ግን ሓይሎም ፈሪሱ ተመሊሶም ከይዶም ማለት እዮም። ግን ብዛዕባ እዚ ኣብ መካ ትበሃል ከዓ ክንደየናይ እዮም እዞም ሰባት እዚኦም ሲ፣ እዚ መሬት እዚ፣ እዚ ቦታ እዚ ሲ ባዕሉ ረቢ ተኸላኺሉሎም። ወታደር ኣይነበሮም፣ መራሒ ነበሮም፣ ታንኪ ነበሮም፣ ገለይ ነበሮም፣ ተዘሊሞም ከዓ ስለ ዘለዉ፣ ይብደሉ ስለ ዘለዉ፣ መገዛእ ሃገሮም፣ መገዛእ ዓዶም መፂኡ ንምንታይ ሓደ ሰብ ስለ ተጋገየ፣ ሓደ ሰብ ከይዱ ናቶም ቤተክርስትያን ስለ ዘባላሸወ ንመካ ከፍርስ ኢሉ ምምፅኡ ኣይሓሰበሎምን እዩ ነቶም ህዝቢ። ነቶም ኣብኡ ዘለዉ ንመካ ኣይሓሰበሎምን። ግን እዚ ታሪክ ረብል ዓለሚን ክዝከር ስለ ዝደለዮ፣ ረሱል ሰለላሁ ዐለይሂ ወሰለም ተወለደሉ ግዜ ስለ ዝኾነ ከዓ ብከምዚ መልክዕ ንዓቶም ተሳዒሮም። ረብል ዓለሚን ግን ሓበሻ ብኣብርሃ ትዝከር፣ ቢላል ኣልሓበሺ ትዝከር፣ ብነጃሺ ትዝከር፣ ብብዙሕ ብመጀመርታ ዘጥበበቶ ሰበይቲ ከዓ ንረሱል ሰለላሁ ዐለይሂ ወሰለም ከዓ መይሙና ድያ ትበሃል፣ ሓበሽያ እያ ነይራ። ሓታ መጀመርታ ጡብ ዝጠዓሞ ረሱል ሰለላሁ ዐለይሂ ወሰለም ከማነ ሓበሻ እያ ነይራ፣ ቅድሚ ሓሊመ ሳዕድያ ቅድሚ ምጥባባ ማለት እያ። ስለዚ ሓበሻ ኣብ ታሪክ እስልምና ዓቢ ግደ ዘለዎ እዩ። ብፅቡቕን ብሕማቕን ዝዝከር ስለ ዝኾነ፣ ታሪክ ስለ ዝኾነ ናይ ግድን እዚ ክዝከርን ክፍለጥ ዝግብኦ እዩ። ረብል ዓለሚን ከዓ እዚ ናይ ኣስሓብ ልፊል ከዓ ንናይ ገዛ ረቢ ከፍርስዎ ስለ ዝመፁ ነዚኣቶም ከይተዓወቱ ተመሊሶም ማለት እዮም። ኣብ ታሪክ እስልምና ግን ኩሉ ግዜ ይዝከሩ እዮም። ويقول ابن إسحاق: فلما هلك أبرهة ملك الحبشة ابنه يكسوم بن أبرهة، وبه كان يكنى، فلما هلك يكسوم ملك الحبشة أخوه مسروق ابن أبرهة الذي خرج عليه سيف بن ذي يزن الحميري، فاستنجد بالنعمان بن المنذر عامل كسرى على الحيرة وما يليها من أرض العراق، فوجه إلى كسرى ملك الفرس الذي أرسل إليهم وهوز في جيش، حيث قتل مسروق ابن أبرهة ملك اليمن، وملك الفرس حكم اليمن. ሕጂ ደቂ ኣብርሃ ጠብዓን እቲ ንግስና ተቐቢሎሞ ድሕሪኡ ማለት እዮም። ብዙሕ ነገር ተረኺቡ። እቲ ስልጣን ሲ ናፍትን ናፍትን እንዳበለ ይኸይድ ነይሩ ማለት እዩ። መጨረሽቱ ከዓ ናብ የመን በዓል መን ኣትዮም? እዞም ፋርስ ዝበሃሉ፣ እዞም ኢራን ሕጂ ዘለዉ፣ ንሳቶም ነቲ ዝንጉስ ዝነበረ ንደቂ ኣብርሃ ቀቲሎም፣ ንሳቶም ከዓ ኣትዮሞ ማለት እዮም። ثم استمر الحكم في يد الفرس حتى وصل إلى باذان. እዚኦም ፋርስ የመን ይገዝእዋ ነይሮም ማለት እዮም። ስጋብ ባዛን ዝበሃል ምስ በፅሐ ማለት እዩ። هو الذي بعث في عهده رسول الله صلى الله عليه وسلم الذي أعلن إسلامه وإسلام من معه من الفرس حينما أنبأه رسول الله صلى الله عليه وسلم بمقتل كسرى على يد ابنه شرويه الذي دام ملكه 6 أشهر ثم مات. ስለዚ እቲ ናይ የመን ንፉርስ ዝገዝእ ዝነበረ ከዓኒ ዳሕራይ ማለት እዩ። ረሱል ሰለላሁ ዐለይሂ ወሰለም ዓብዩ፣ እስልምና ምስ ተቐበለ፣ እንታይ እዩ ዝበሃል፣ ነቢ ምስ ኮነ ማለት እዩ፣ እስልምና ክዝርጋሕ ኣብ ዓለም ምስ ጀመረ፣ ኣብ ናይ የመን ከዓኒ ምስ በፅሐ ማለት እዩ። እዚ ሕኩም ናይዚ ሰብኣይ እዚ ምስ ነበረ፣ حتى وصل إلى باذان፣ ባዛን ዝበሃል ማለት እዩ። ካብ ረሱል ሰለላሁ ዐለይሂ ወሰለም ዝለኣኸሎም ንሱ ኣስሊሙ፣ እቶም ህዝቢ ዝነበሩ ከዓ ሽዑ ኣስሊሞም ማለት እዮም። هذا وفي عام الفيل ولد رسول صلى الله عليه وسلم، عفوا، እዚ እቲ ዳሕራይ ዝመፀ ማለት እዩ። እዚ ግን እዚ ዝብለኩም ዘለኹ ዳሕራይ ረሱል ሰለላሁ ዐለይሂ ወሰለም ነቢ ምስ ኮነ እዩ። እዚ في هذا الفيل، እዚ في عام الفيل ግን ولد رسول صلى الله عليه وسلم على المشهور، وقيل كان قبل مولده بسنتين. እቲ ዝበሃል እዚ እንታይ ዝበሃል፣ እዚ ታሪክ እዚ ወይ ድማ እዚ ጉዳይ ዝተረኸበ ድማ ቅድሚ ረሱል ሰለላሁ ዐለይሂ ወሰለም ሲ ቅድሚ 2 ዓመት ቅድሚ ምውላዱ እዩ ይበሃል ማለት እዩ። ረሱል ከይተወለደ ቅድሚ 2 ዓመት ማለት እዩ። ስለዚ ብከምዚ መልክዕ እዚ ረብል ዓለሚን፣ هكذا حمى الله تعالى بيته المحرم من عدوان الظالمين، وهو البيت الذي رفع قواعده إبراهيم وإسماعيل عليهما السلام، فلما تغيرت الأحوال وعبد العرب الأصنام تاركين نور الله تعالى الجلي الواضح إلى ظلام الجهل والشرك، شاء الله تعالى أن ينزل أهل بيته فيبتليهم بعدوان الأحباش، ثم يدافع وحده عن بيته كآية من آيات الله تعالى، فأراد بهم الخير ليطهر بيته الحرام من الشرك والأصنام، تمهيدا بمولد رسول الله صلى الله عليه وسلم ليكون هدى ورحمة للعالمين، وينادي بالتوحيد لله تعالى، ويخلص بيته من الأصنام ويحطمها يوم فتح الله مكة عام 8 هجرية. هذا وقد وقع بعض العلماء في خطأ حينما أنكروا الطير والحجارة وقالوا إن الله عز وجل يريد بالطير الرياح المجتمعة والحجارة ذات من التراب التي حملت ميكروب الجدري، ولكننا نقول إذا كانت الريح قد حملت ميكروب الجدري فلماذا هلك الأحباش وحدهم ولم يهلك العرب معهم؟ ስለዚ ሓደ ሓደ እዚ وإذا كان حادث الفيل قد وقع عام ميلاد الرسول صلى الله عليه وسلم، فمن المعقول أن سورة الفيل قد نزلت على رسول الله صلى الله عليه وسلم وقت كان يعيش فيه من أهل مكة من شهد حادث الفيل بأعينهم وبعضهم من أعداء رسول الله صلى الله عليه وسلم، فلو لم تكن الطيور طيورا حقيقية والحجارة حجارة حقيقية لظهر من العرب من يسارع إلى تكذيب هذا السورة ويعلن ذلك حتى على رؤوس الأشهاد وينتهزها فرصة ليكيد لمحمد صلى الله عليه وسلم. ولكن الواقع أن سورة الفيل نزلت فتلقاها العرب بالقبول لأنها تقرر حقيقة معروفة لا شك فيها ولم يجرؤ أحد على إنكارها. እዚ ኣብቲ መደምደሚ እንታይ ማለት እዩ? እዚ ታሪክ እዚ ሲ ረሱል ሰለላሁ ዐለይሂ ወሰለም እቲ ኣብቲ ነቢ ምስ ኮነ እንድያ ወሪዳ፣ ግን ኣብቲ ሽዑ መካ እዚ ጉዳይ እዚ ዝረኣዩ ሰባት ስለ ዝነበሩ እዮም። ምክንያቱ ገሊኦም ሰባት እንታይ ኢሎም ሲ፣ በዚአን ኣዕዋፍ ኣይኮናን ነይረን፣ እንታይ ደኣ ሕማም መፂኡ ብሕማም እዮም ጠፊኦም ኢሎም። እሞ ኩሎም ደኣ ዘይጠፍኡ እንድሕር ከምኡ ኮይኑ እዩ ዝብል ዘሎ። ምክንያቱ እቶም ኣብኡ ኣብ መካ ዝነበሩ ከዓ እዚ ታሪክ እዚ ዝፈልጡ ዝነበሩ ከኡ ጸላእቲ ናይ ረሱል ሰለላሁ ዐለይሂ ወሰለም ከማን ኖ ሓሲኻ ኢኻ ኣይበልዎን። ምክንያቱ ሓቂ እዩ፣ ኣቦ ሓጉኡ ሞይቱ እዩ። ትኽክል። ግን ምስ ኣቦ ሓጉኡ ዝነበሩ ሰባት ስለ ዝነበሩ እዚኣ ታሪክ እዚኣ ሓቂ ምዃና ዝኸሓዳ ሰብ የለን። ኩላቶም ትኽክል ከም ምዃኑ ደጊፎሞ። እዚ ታሪክ እዚ ከዓ ኩሉ ግዜ ኣብ ቁርኣን ዝኾነ እስላማይ ኣብ ዓለም ዘሎ እዚኣ ከየንበበ እዚኣ ከይቀርአ ዝሓለፈ የለን። እዚ ታሪክ እዚ ከዓኒ ንማንም ዝወቅስ ኣይኮነን። ነቶም በደልቲ ዝወቅስ እዩ፣ ነቶም ዛሊሚን ዝወቅስ እዩ። ሓታ ቁርኣን ከማነይ ኣብርሃ ዛለም ከም ምዃኑ እዮም ኣምፅዎ። ምክንያቱ እዞም ሰባት እዚኦም ኣብ ዓዶም ኣብ ሃገሮም ነይሮም ምንም ኣይገበርዎን። ስልጣን ናቱ ነይርዎ፣ ናይ የመን ይገዝእ ነይሩ፣ ቤተክርስትያን ሰሪሑ ነይሩ። ንሱ ግን ኣነ እቲ ኣነ ናሃተይ ልዕልነት ክህሉ ኣለዎ ኢሉ ስለ ዝመፀ ረብል ዓለሚን ከዓ ንዕኡን ንወታደራቱን ኣጥፊእዎም። እቲ ታሪክ ልክዕ ሕጂ ከም ዝዝከር ዘሎ ኮይኑ ማለት እዩ። ድሕሪኡ ካልኦት መፂኦም ገዚኦም። ዝኾነ ዛልም በዳላይ ከዓኒ ኣብ ህዝቢ ዝብድል ድማ ኩሉ ግዜ ረብል ዓለሚን መካ ደኣ ሽዑ ዲኖም ገዲፎም ኣብ ሽርክ ኣትዮም ኣብ ጣዖት ዝኣምኑ ሰባት ዝነበሩ እኳ እዮም። ግን ረብል ዓለሚን ገዝኡን በይቱላህ ኣልሓራም ግን ደጊፍዎ ንዓኣቶም ኣጥፊእዎም። ንሳቶም ግን ወላ ሓንቲ ይኮኑን ማለት እዮም ቁረሽ። ስለዚ ኩሉ ግዜ ንሕና በቲ እስልምና ዝብለና ኣነ ዝኣምን ኩሉ ግዜ ምስቲ ተበደለ ምስቲ ንፁህ ብዘየግድስ እምነቱ። ምክንያቱ ንሕና ኣይኮናን እኮ ዮምን ቅያማ ንሓስቦ ንወዲ ሰብ ብምንታይ እምነቱ ብምንታይ እምነቱ። ኣንቱም ብናይ ካልእ እምነት እዞም ካልእ እምነት ዘለዎም ይወድኡ ይኮስተሩ ትብሉ ሰባት መን መሰል ሂብኩም ንስኻትኩም ከምኡ ክትብሉ? ናይ ረቢ ኸልቀ እኳ እዮም፣ ረቢ ይኸሊቕዎም። اتركوا الخلق للخالق። እቶም ፍጡራት ነቶም ፈጣሪኦም ግደፍሎም። ንዓኻትኩም ዝእትወኩም ኣይኮነን፣ ንዓኻትኩም ዝምልከተኩም ኣይኮነን። ንስኻትኩም ጥራይ ምስቲ ተበደለን ምስቲ ንፁህ ዝኾነ ደሙ ምስቲ ቆልዓን ሰበይትን ዝብደል ዘሎ ምስኡ ደኣ ኩኑ እምበር፣ ኣብዚ ጉዳይ እዚ ሃይማኖት ፈላሊኻ ቦምብ ክትመፅእ ከላ ነስላማይ ንበይኑ ገዲፋ ንክርስትያን ትወቅዕ፣ ንክርስትያን ገዲፋ ነስላማይ ትወቅዕ ዝበሃል ነገር የለን። ንስኻትኩም ግን ከምዚ ታሪክ ትሪእዎ ዘለኹም ኣብ ጸሊም ታሪክ ዝዝከሩ ሰባት ንስኻትኩም እውን ኣብ ጸሊም ታሪክ ትዝከሩ ሰባት ኢኹም፣ ትሕዝኑ ሰባት ኢኹም። ኣንቱም ሕጂ መንጨብጨብትን ደገፍትን ኮንኩ ዘለኹም ኣንቱም ነዚ ሰብ ዝዛረብ ዘሎ ኣፍካ ሓዝ እንዳበልኩም ደድሕሪኡ ብመሰጅ ድዩ ብቴሌፎን ድዩ ብገለ ዲኹም ትፅዕሩ ዘለኹም ሰባት፣ ረቢ ኩሉ ነናሃቱ ይሃቦ። ወላ ሓንቲ ክንብል ኣይንኽእል ኢና። እዚ ይመስል ክንቅፅሎ ኢና። ብዛዕባ ነጃሺ እውን ክንዛረብ ኢና። ናይ ሎማዓንቲ ግን ኣብዚ ጠጠው ከብል እየ። ሸር በልዎ ኢኹም፣ ንብዙሕ ሰብ ሸር ክትብሉለይ ፈትኑ ኢኹም። بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.